ዕዙዝ ሰላምታና ተቐበሉ ፈነወና ብምክታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት 4 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጎ። ፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ጋሽ ባርካ ብመወዳእታ 2025 ብዝተኻየደ ወፍሪ ኣስታት 3 ሚልዮን እንስሳታት ተኸቲበን። ኣብ ዞባ ማእከል ኣብ 2025 ብሉጽ ውጽኢት ዘመዝገቡ ኣትለታትን ኣሰልጠንትን ተሸሊሞም። መዓልቲ ስነ ሕሳብ ኣብ ዞባ ማእከል ብዝተፈላለየ መሰናድኦታት ተዘኪራ። ኣብ ዜናታት ወጻኢ፣ ሩስያ ኣብ ህዋ ንሰላማዊ መዓላታት ዘገልግል ኒውክለሳዊ ትካል ክትድኩን ምዃና ሓቢራ። ብሪጣንያን ፈረንሳን ኣብ ሶርያ ኣብ ልዕሊ ዝንቀሳቐስ ዕጡቕ ጉጅለ ዳዕሽ ሓባራዊ ደብዳብ ነፈርቲ ኣካይደን። ሰሜን ኮርያ ተወሳኺ ፈተነ ባላስቲክ ሚሳይላት ከም ዘካየደት ኣፍሊጣ። ዝርዝር ዜና። ኣብ ዞባ ጋሽ ባርካ ጥዕና እንስሳታት ብምውሓስ ምህርቲ ንምዕባይ ኣብ መወዳእታ 2025 ብዝተኻየደ ወፍሪ ኣስታት 3 ሚልዮን እንስሳታት ከም ተኸትባ ተሓቢሩ። እቲ ኣብ 16 ንኡስ ዞባታት ዝተኻየደ ወፍሪ ተርእዮ ካብ እንስሳታት ናብ ሰብ ዝመሓላለፉ ሕማማት ንምቁጽጻርን ውሑስን ብርኩትን ምህርቲ ንምርካብን ዝዓለመ ምዃኑ ዝጠቐሰ ሓላፊ ኣሃዱ ሓለዋ ጥዕና እንስሳ ኣቶ ሳሙኤል ክፍለጽዮን፣ ጎኒ ጎኒ እቲ ናይ ክታበት ወፍሪ ንልዕሊ 255,000 እንስሳታት ሕክምናዊ ኣገልግሎት ከም እተዋህበ ገሊጹ። በቲ ወፍሪ 2.2 ሚልዮን ጤለ በጊዕ ጸረ ጉልሓይ መሰልን ፍሮማይ፣ ኣስታት 380,000 ከብቲ ጸረ ፍሮማይ፣ ልዕሊ 7,000 ኣኽላባት ጸረ ሕማም ዕቡድ ከልቢ፣ ልዕሊ 90,000 ደርሁ ድማ ጸረ ሕማማት ስርዓተ ምስትንፋስን ሰሚርን ከም ተኸትባ ዝጠቐሰ ኣቶ ሳሙኤል፣ እቲ ኣብ 25 ንቑጣታት ዝተዋህበ ሕክምናዊ ኣገልግሎት ሓፈሻዊ ሕክምና ከምኡ እውን ፍወሳ ውሽጣውን ግዳማውን ባልዓት ዘጠቓለለ ምንባሩ ኣብሪሁ። እቲ ክታበት ኣብ ምክልኻል ሕማማት ብሓፈሻ፣ ኣብ ምውጋድ ናይቶም ክሳብ 2030 ንምጥፍኦም ብዕቱብ ዝስራሕ ዘሎ ዕጭ ላም፣ ሕማም ዕቡድ ከልብን ጉልሓይ መሰልን ድማ ብፍላይ ልዑል ኣስተዋጽኦ ከም ዝህልዎ ገሊጾም። ኣብ መወዳእታ ዋና ዘይብሎም ፋሉላት ኣኽላባት ክውገዱ፣ ወነንቲ እንስሳታት ካብ ዘይውሑስ ተጠቃምነት ጸረ ተሃዋስያን መድሃኒት ክቑጠቡ፣ ኣብ ሕክምናዊ ኣገልግሎት ዘለዎ መረዳእታ ክዕብዩን ካብ ዘይተደልየ ምትሕውዋስ እንስሳታት ክጥንቀቑን ኣተሓሳሲቦም። ናብ ካልእ ዜና ምስ ንሰግር፣ ፌደሬሽን ኣትሌቲክስ ዞባ ማእከል ኣብ 2025 ኣብ ዝተኻየደ ዞባውን ሃገራውን ውድድራት ብሉጽ ውጽኢት ንዘመዝገቡ ኣትሌታትን ኣሰልጠንትን ብ2 ጥሪ ኣብ ዝወደቦ ስነ ስርዓት ሸሊሙ። ፕሬዚደንት ናይቲ ፌደሬሽን ኣቶ ክብሮም ተኽለ ኣብ ዘስምዖ ቃል፣ ኣሰልጠንቲ ዘካየድዎ ጻዕሪ ብኣትሌታት ኣብ ባይታ ብግቡእ ስለ ዝተተግበረ፣ ኣብ 2025 ዓበይቲ ዓወታት ከም ተመዝገበ ጠቒሱ፣ እቲ ሽልማት ነዚ ኣፍልጦ ንምሃብ ዝዓለመ ከም ዝኾነ ገሊጹ። ንሽልማት ዝበቕዑ ኣብ 10 ዞባውን ሸውዓተ ሃገራውን ውድድራት ካብ ቀዳማይ ክሳብ ሻድሻይ ዝወጹ 18 ኣትሌታት ከምኡ እውን ኣትሌታቶም ብዘመዝገብዎ ነጥቢ ብሉጻት ተባሂሎም ዝተረቑሑ ትሽዓተ ኣሰልጠንቲ ከም ዝኾኑ ኣብቲ ኣጋጣሚ ተሓቢሩ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣስመሮም ጸጋብርሃን ብወገኑ፣ ዝተመዝገበ ዓወት ኣብ መጻኢ ክብጻሕ ንዝድለ ደረጃ መንጠሪ ባይታ ከም ዝኾነ ብምጥቃስ፣ እቲ ሽልማት በዚ መንጽር እዚ ክረአ ከም ዘለዎ ኣገንዚቦም። ኣብ መወዳእታ ብፌደሬሽን ኣትሌቲክስ ዞባ ማእከል ዝተዳለወ ሽልማትን ናይ ምስጋና ወረቐትን ተዓዲሎም። ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን ኣብ ዝሃቦ መዛዘሚ ቃል፣ ኣትሌታትን ኣሰልጠንቶምን ተመዝጊቡ ዘሎ ዓወት ከይተዛነዩ፣ ኣብ ውሽጢ ሃገር ጥራይ ከይተሓጽሩ፣ ብደረጃ ኣህጉርን ዓለምን ንዝጽበዮም ዘሎ መድረኻት ብዝሓየለ ክጽዕቱ ተላብዩ። ኣብ ዞባ ጋሽ ባርካ ንጥፈታት ምርባሕ ደርሁ ብምስፋሕ ቀረብ ማእዛዊ መግቢ ንምዕባይ ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ኣሎ። ወኪል ኤሪና ቀዳዊ ተወልደ ንዘዳሎ ዜናዊ ጸብጻብ እልታ ሃብተማርያም። ኣብ ዞባ ጋሽ ባርካ ምርባሕ ደርሁ ብምስፋሕ ቀረብ ማእዛዊ መግቢ ስድራ ቤታት ንምዕባይ ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ክኢላታትን ኣብ ምርባሕ ደርሁ ዝተዋፈሩን ገሊጾም። ምርባሕ ደርሁ ቀረብ ስጋን እንቋቑሖን ዘረጋግጽ ኣገዳሲ ሕርሻዊ ንጥፈት ከም ዝኾነ ዝሓበረ ሓላፊ ኣሃዱ ልምዓት ደርሁን ንህብን ኣቶ ወልደማርያም ደብረጼን፣ ኣብቲ ዞባ ልዕሊ 500,000 ናይ ገደና ደርሁ ከም ዘለዋ፣ ቀረብ እንቋቑሖን ስጋ ደርሆን ምስ ህልው ጠለብ ዝመጣጠን ከም ዘይኮነ ኣብሪሁ። ትካል መዕኮኺ ጨቓዊት ኣገልግሎት ኣብ ባረንቱ ምውዳዱ፣ ክኢላታት ልምዓት ደርሁ ምምዳቦም፣ ቀረብ መድሃኒትን ክታበትን ምውሓሱ፣ ከምኡ እውን ጨቓዊት ብርትዓዊ ዋጋ ምዕዳለን ኣብቲ ዓውዲ ንዝነጥፉ ኣተባባዒ ከም ዝኾነ ዝጠቐሰ ኣቶ ወልደማርያም፣ ኣብ ገደና ጥራይ ተደሪቱ ዝጸንሐ ምርባሕ ደርሁ ናብ ንግዳዊ ኣገባብ ክሰጋገርን ምህርቲ ብዝተዓጻጸፈ ክዓብን ጀሚሩ ከም ዘሎ ገሊጹ። ስድራ ቤታትን ኣብ ንግዳዊ ምርባሕ ደርሁ ዝነጥፉን ምስ ሰብ ሞያ ዘለዎም ርክብ ኣሐይሎም፣ ኣብቲ ቦታ ንዘሎ ንልምዓት ደርሁ ዘተባብዕ ባይታን ኣማራጺታትን ቀረብ መግብን ብግቡእ ክጥቀምሉ ድማ ኣተሓሳሲቡ። ሓላፊ ትካል መዕኮኺ ጨቓዊት ዞባ ጋሽ ባርካ ኣቶ ኣውጻእና ሞገስን ተጸዋዒ ልምዓት ደርሁ ኣብ ንኡስ ዞባ ባረንቱ ኣቶ ሙሉእ ብርሃን ዕቑባይን ብወገኖም፣ እቲ ዕላማ ስድራ ቤታት ዓቕመን ዘፍቅዶ ቁጽሪ ደርሁ ብምርባሕ፣ ቀረብ መኣዛዊ መግብን ቁጠባዊ ረብሓን ዘረጋግጻሉ ባይታ ምጥጣሕ ምዃኖም ብምጥቃስ፣ እቲ ዝካየድ ዘሎ ንጥፈታት ኣተባባዒ ከም ዝኾነ ኣረዲኦም። ኣብ ንግዳዊ መፍረ ደርሁ ዝተዋፈሩ ሓረስቶት ድማ ብሞያውያን ዝተማእከለ ትሕተ ቅርጺ ብምውዳድ ብዘካይድዎ ዘለዉ ጻዕሪ፣ ቀረብ ስጋ ደርሆን እንቋቑሖን ንምውሓስ ይጽዕሩ ምህላዎምን ኣተባባዒ ውጽኢት ይረኽብሉ ከም ዘለዉን ገሊጾም። ንሳቶም ኣብ መወዳእታ፣ ኣብ ባረንቱ ዝተደኮነት ትካል መዕኮኺ ጨቓዊት፣ ነቲ ብሰንኪ ምጉዓዝ ዘጋጥም ዝነበረ ሃልኪ ኣብ ምቅላል ልዑል ኣስተዋጽኦ ከም ዘለዎ ብምጥቃስ፣ ቀረብ ዝተቓመመ መግቢ ደርሁ፣ ክታበትን መድሃኒትን ክሕሰበሉን ናይ መሸጣ ቦታ ክፍቀደሎምን ኣዘኻኺሮም። ዞባ ማእከል መዓልቲ ስነ ሕሳብ ተምሃሮ ማእከላይ ደረጃ ቤት ትምህርቲ ባሕቲ መስከረም ብዘዳለዎ መሰናድኦታት ሎሚ 4 ጥሪ ተዘኪራ። ርእሰ መምህር ናይታ ቤት ትምህርቲ መምህር ጎይቶም ብርሃነ ኣብ ዘስምዖ ቃል፣ እቲ ትሕዝቶ ዓቕምን ክእለትን ተምሃሮ ንምፍታሽ ካብ ሻድሻይ ክሳብ ሻምናይ ክፍሊ ብዘለዉ ተምሃሮ ከም ተዳለወ ብምጥቃስ፣ ተመሳሳሊ መደባትን ውድድራትን ብቐጻሊ ብምስራዕ ክእለቶም ዘዕብይሉ ባይታ ከም ዝፍጠር ኣረዲኡ። ካብ ኣዋሃድቲ ናይቲ መደብ መምህር ያሲን ኣብርሃም፣ እቲ ኣብ ስነ ሕሳብ፣ ስነ ፍልጠትን ምንባር ብሜላን ዘተኮረ ትሕዝቶ ውጽኢት ተምሃራይ ዘማእከለ ኣገባብ ኣመሃህራ ከም ዝኾነ ገሊጹ። ኣብ ጨንፈር ትምህርቲ ዞባ ማእከል ሓላፊ ምምሕዳርን ፋይናንስን መምህር መስፍን ወልደስላሴ ብወገኑ፣ እቲ መደብ ኣካል ናይቲ ኣብ ስነ ሕሳብ ዝረአ ድኻማት ንምፍዋስ ዝካየድ ዘሎ ጻዕሪ ከም ዝኾነ ብምሕባር፣ ብዝለዓለ ከም ዝስርሓሉ ሓቢሩ። ኣብቲ ኣጋጣሚ ብተምሃሮ ዝተዳለወ ውጽኢት ምህዞን ሰንዓን ክቕርብ ከሎ፣ ሓዳስ መውዓሊ ቆልዑ እውን ተኸፊታ። ጨንፈር ማሕበር መምህራን ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ሽዕብ ዝነጥፉ መምህራን ኣብ ቅዋም ማሕበርን ኣገዳስነት ውዳበን ዘተኮረ ርክብ ወዲቡ። ሓላፊ እቲ ጨንፈር መምህር ሳልሕ ሓሰን ኣብ ዝሃቦ መብርሂ፣ ማሕበር ኩነታት መምህራን ብቐረባ ንምክትታልን ዝረኣዩ ጸገማት ብኣጋ ንምእራምን ኣብ ኩለን ዞባታት ከምኡ እውን ኣብ ሳዋ ቤት ጽሕፈት ከፊቱ ከም ዝነጥፍ ብምሕባር፣ ዕላማታቱ ናብ ንኡስ ዞባታትን ምምሕዳራት ከባብን ንምስራጽ ዓቲቡ ይሰርሕ ከም ዘሎ ገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ሽዕብ መምህር ጅምዕ ሳልሕ ብግዲኡ፣ ንኣገዳስነት እቲ ርክብ ብምጥቃስ፣ መምህራን ዝተዋህቦ መግለጺ ብግቡእ ተረዲኦም ኣብ ቦታ ስርሖም ትጉሃትን ጸለውትን ክኾኑ ምዒዱ። ተሳተፍቲ ድማ እቲ ቁጠባዊ ምትሕግጋዝ መምህራን ንምድንፋዕ ከምኡ እውን ሓድነት፣ ስኒትን ፍቕርን ኣብ መንጎ ኣባላት ንምኹስኳስ ዝነጥፍ ማሕበር ንምሕያል ከም ዝሰርሑ ኣረጋጊጾም። ዝስዕብ ዜናታት ሃገራት ወጻኢ ክኸውን፣ ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ጽላት ጠፈር ንምምዕባል ትሰርሕ ዘላ ሩስያ ኣብ ዝመጽእ 5 ዓመታት ኣብ ህዋ ንሰላማዊ መዓላታት ዘገልግል ኒውክለሳዊ ትካል ክትድኩን ምዃና ሓቢራ። እቲ ፕሮጀክት ክሳብ መወዳእታ 2030 ክዛዘም ከም ዝኽእል ማእከል ምርምር ጠፈር ሩስያ ኣሚቱ ኣሎ። እቲ መደብ ንጠፈራዊ ገስጋስ ሩስያ ንቕድሚት ዝደፍእ ምዃኑ ዝገለጸ እቲ ማእከል፣ ኣብ እዋኑ ንምዝዛሙ ሓያል ጻዕሪ ክካየድ ምዃኑ ኣነጺሩ። ሩስያ ክሳብ 2036 መደበር ሓይሊ ኤሌክትሪክ ኣብ ወርሒ ክትድኩን መደብ ከም ዘለዋ ኣብ ዝሓለፈ ወርሒ ታሕሳስ ምሕባራ ኣይርሳዕን። እቲ መደበር ኣካል ናይቲ ክህነጽ ተወጢኑ ዘሎ ኣህጉራዊ ማእከል ሳይንሳዊ ዳህሳስን ምርምር ቴክኖሎጂን ኮይኑ፣ ቀረብ ጸዓት ንምውሓስ ዝዓለመ እዩ። እቲ ፕሮጀክት ካብ ናይ ሓደ ግዜ ተልእኾ ናብ ቀዋሚ መደበር ዳህሳስ ወርሒ ንምስግጋር ዘኽእል ኣገዳሲ ስጉምቲ ምዃኑ እዩ ዝግለጽ። ሩስያ ኣብ ጽላት ጠፈር እወታዊ ገስጋስ ካብ ዘመዝግባ ዘለዋ ሃገራት ምዃና ይጥቀስ። ብሪጣንያን ፈረንሳን ኣብ ሶርያ ኣብ ልዕሊ ዝንቀሳቐስ ሽበራዊ ዕጡቕ ጉጅለ ዳዕሽ ሓበራዊ ደብዳብ ነፈርቲ ኣካይደን። እቲ ትማሊ 3 ጥሪ ዝተኻየደ ደብዳብ ወተሃደራዊ ንዋት ናይቲ ዕጡቕ ጉጅለ ከም እተኸዘነሉ ንዝተገልጸ ቦታታት ዘነጻጸረ ምንባሩ ሰብ መዚ ምክልኻል ክልቲአን ሃገራት ኣፍሊጦም። ይኹን እምበር በቲ ወተሃደራዊ ስጉምቲ ንዝወረደ ክሳራታት ዝገልጽ ሓበሬታ ዛጊድ የለን። ኣሜሪካ ኣብ ዝሓለፈ ወርሒ ታሕሳስ ኣብ ልዕሊ ዕላማታት ናይቲ ሽበራዊ ጉጅለ ብዘካየደቶ ተመሳሳሊ ስርሒት 25 ካብ ኣባላቱ ከም ዝቐተለት ምሕባራ ይፍለጥ። በቲ ኣብ 70 ዕላማታት ዝተኻየደ ደብዳብ ነፈርቲ ከቢድ ንዋታዊ ዕንወት ከም ዝወረዶ እውን ኣዘዝቲ ናይቲ ኣብ ሶርያ ተዋፊሩ ዘሎ ሰራዊት ኣሜሪካ ገሊጾም። ኣብ ሶርያ ዝንቀሳቐስ ሽበራዊ ጉጅለ ዳዕሽ ኣብ 2019 ከም ተደምሰሰ እኳ ክግለጽ እንተጸንሐ፣ ገና ጸጥታዊ ስግኣት ኮይኑ ከም ዘሎ እዩ ዝጥቀስ። ሰሜን ኮርያ ትማሊ 3 ጥሪ ተወሳኺ ፈተነ ባላስቲክ ሚሳይላት ከም ዘካየደት ኣፍሊጣ። እቲ ሚሳይላት ልዕሊ 900 ኪሎ ሜትር ብምውንጫፍ ሸቶኡ ከም ዝወቕዐ ኣዘዝቲ ሰራዊት ሰሜን ኮርያ ሓቢሮም። ዕላማ እቲ ፈተነታት ግዳማዊ ተጻብኦታት ብቐንዱ ድማ ካብ ኣሜሪካን ደቡብ ኮርያን ክመጽእ ንዝኽእል ስግኣት ንምምካት ምዃኑ ፕረዚደንት ኪም ጆንግ ኡን ገሊጹ። ሰሜን ኮርያ ኣብ ዝሓለፈ ወርሒ ታሕሳስ እውን ፈተነ ክሩዝ ሚሳይል ኣካይዳ ምንባራ ዝዝከር እዩ። እዚ ከምዚ ኢሉ እንከሎ፣ ፕረዚደንት ኪም ጆንግ ኡን መጠን መፍረ ኣጽዋር ብሓፈሻ፣ ታክቲካዊ ሚሳይላት ድማ ብፍላይ ክብ ክብል ትማሊ 3 ጥሪ ትካላት መፍረ ኣጽዋር ሃገሩ ኣብ ዝበጽሓሉ ኣዚዙ። ስግኣት ኣሜሪካን ደቡብ ኮርያን እናዓበየ ይመጽእ ከም ዘሎ ዝገለጸ ፕረዚደንት ኡን፣ ኣገዳሲ ምስ ዝኸውን ሃገሩ ፈተነ ኒውክለሳዊ ኣጽዋር ከተካይድ ከም ትኽእል ኣጠንቂቑ። ሰሜን ኮርያ ድሕሪ 2017 ፈተነ ኒውክለሳዊ ኣጽዋር ከም ዘካየደት ጸብጻባት የረድኡ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽ ባርካ ብመወዳእታ 2025 ብዝተኻየደ ወፍሪ ኣስታት 3 ሚልዮን እንስሳታት ተኸቲበን። ኣብ ዞባ ማእከል ኣብ 2025 ብሉጽ ውጽኢት ዘመዝገቡ ኣትለታትን ኣሰልጠንትን ተሸሊሞም። መዓልቲ ስነ ሕሳብ ኣብ ዞባ ማእከል ብዝተፈላለየ መሰናድኦታት ተዘኪራ። ኣብ ዜናታት ወጻኢ፣ ሩስያ ኣብ ህዋ ንሰላማዊ መዓላታት ዘገልግል ኒውክሌሳዊ ትካል ክትድኩን ምዃና ሓቢራ። ብሪጣንያን ፈረንሳን ኣብ ሶርያ ኣብ ልዕሊ ዝንቀሳቐስ ዕጡቕ ጉጅለ ዳዕሽ ሓበራዊ ደብዳብ ነፈርቲ ኣካይደን። ሰሜን ኮርያ ተወሳኺ ፈተነ ባላስቲክ ሚሳይላት ከም ዘካየደት ኣፍሊጣ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ምስ ተረፉ መደባት ኤሪ ቲቪ ሓድገኩም ብወገነይ ግን ሰላም።